سلام كبرات تخاطلتي كما يتقنيو زي هارموني ميديا وي اب هارموني ميديا نغربو زينا مزيهت نايلوم مع انت مدبناون كم لمود كل ترست حيزلكم نابهم قريبا له اذا قدام يرستي كم لمود ابتي ابز وانزي ازيو لا تغير زخي زلو نا ميغريشن غداي كوينو ابز حلفه سمون حلفه قدام نا ميغريشن مينستر ناي زعد زغبرتو انترفيو زحبتو حبريتان مسو تتحايز زمصخا قنيس زلو قصر سدتنياتات وي كاتم تثبيت غيرو زلو بروجنوس نمتاي بزعبو زملكتون صبصابن زلو ነገር كقربي قداماي ابتخال ايكا ازي اغداس غداي له زحسبو نبوزحات ابز زنبرو حواتنا نصور زيكونمو كتقوملو زغبا ناي وحسنت مدحن وي كان انشورانس غداي ابز تفالالي عودن اغداسن يزولكو نابخم كقربه اتي قداماي ارستنا اب غداي ميغريشن كوينو ميغراهون سبركت ابز حيزنا زلنا سمون بعلى شدشته زوصو صبصاب ابز قصل عمتات قطري ناي سدتنياتات كقنس مخانو عقبا زحاتو بزهاجر صبصاب اوصي والله ابت صبصاب وصيخم زلو تي بروجرس كابت زنبره قطري ازي قنس مخانو ناي حدت عقبا قطري تزتحتي لم تصبيت غيرهم دلو 8000 حساب كمت مخانو ويكا تهو دوي تقندي تصبيت غيرهم زلو خا 15,000 اندابلو اتي ناي حق بزي انت تبهيلو خمت زخل قال كاتاستروف ابغلي غاتيمو سغع 100,000 كمت خالي زبل قمت كيره مالو زلعاله افريج زتحته الى اغريبو مزلو مالتي اتم ابز عدي ننوي عمتات ابز صنيحم كاب عقبه ابتي انترفيو غيراتو زلا زبلوتسي 25 مئتاوي نايتوم زتنصقو سبات ابز صنيحم تمليسم عقبه 5 حتون كم زي ملسون غليتا نزن متببع كاني جي ار اس زبحال حدا ناي نزملسو بدليتهم غنزب زهب جوينت ري انتجريشن سيرفيس زبحال نتقدم حجي ارين زبحال زنبره بروجرام European Return and Reintegration Network زبحال تكيو خم حدش اورغانايز كوينو خم زلون نبعلم كملوس زدلي سباتكا ابتي ايربورت مسوصحو متحجز كغبرلهم غيزياو منبر كغبرلهم خابو ناتم تكال نخجمرو تدليم حجز كغبرلهم كم اون بزعبانا بصراحه عالم تمليسهم اب هاغرهم كاتولو زخولو ناي تمرت عدل ناي مويا سلطنا ويون بزعبانا يسرح مخري ويون مس منغستاو اكالات زغبر ركبات ناي حقاو مخري ناي مدهي ناي حكمنا مخري زوهاب اغلغلوت ابها هاغراتو غيرم بዛ اغلغلوت زتقما هاغراتي لم قريبو مندلوغا بدليتهم ناي زملوس مالتي ارمينيا بنغلاديش عراق نيجيريا صوماليا غبصي مونغوليا اثيوبيا موروكو باكستان اتقاليلو از حدش اغباب ناي بدليتهم زملوس سبات محغاز زبحال نمنتاي علامه يغبرالو اب عمد 4000 كباب 5000 حاب مونغو 4000 يزملس ازي ابز حلف عمتات زنبري ابز حج اسرع سلستن جن منغستي 10,000 حسابات كملسو يتصبل بفلاي كا از غيزياو ببزح زهابهم ناي كوروناويان قطري العل سلازنبره كابز بدليتهم كملسو زغولو بزحات كله يلوم يتصبيلو ابز غصل عمد يتصبيو زلو حتى من مجمريا غيزي عقبا زحاتو سبات تي 16,000 كبصح خالي زبولو عندنا قاليوم نتي فقد نيروم ناي عقبا زناوحو 33,000 هونيام يلمالو ناي تمهارو فيزا زحاتو 27,000 ناي انكريزنينج ناي فاميلي سدرا 45,000 ناي زيغنت فايلات زخفت سقع 8,000 كبصح يقولوا زحلف عمت جن 75,000 خمس نبره عندنا خا بزعبا ناي سرح بسرح منبر فقد زحاتو خا كباب 100,000 كبصح مخانو ابز زوبصو صبصابالو ابز عمت زدرو قداماي ستيبز جمروا اتي وحس سدتنياتات نابش ودن كنقنسينا زبل منغستي يوسلطان دلو از بوغعي افتناتو ناي مرچا غوسواس تطقيمولو زمتاي نعو نمغبار تقدامي تزغبروا 9,500 ناب عمت بناي كوتا سدتنياتات زمص زنبرو لو عمت نعو قنيسهم اتبزحي ناب 900 سب او ديلمهم دلون ابز خاني قدامنا زوهابهم دك انستيون زوم ناي حدا عينت صوتا زلون እንደገና ህፃናትን ዘለው ሆን መሃኑ ابز صبصابهم غليصوم ولو
ስለዚህ ነቲ ዓመታዊ 4200 ዝምለስ ዝነበረ ሰብ ሕጂ ኣብ ነዚ ክውስኽ መደብ ከም ዘለዎ ብድሌቶም ንዝምለሱ ከዓ ሓገዝ ዝህብ ነዚ ዝምልከቱን ጎስጓስ ሓበሬታ ብጻዕቂ ክገብሩ ምዃኖም ገሊጾም ኣለዉ ካብቲ ጎስጓስ ከይወፃእና እግረ መንገድና መንግስቲ ብዛዕባ ናይ ደቅኻ ምሕዳግን ብዛዕባ ሽወደን ብዛዕባኡ ኣብ ሚድያ ናይ ዓለም ዝተዋህባ ኣሉታዊ ገጽታ ንዑ ንምእራም ዝበሃል እውን ካልእ ባጀት ሰሊዖም ናይ ሓበሬታ ጎስጓስ ይጅምሩ ከም ዘለዉ ኣብ ዝሓለፈ ሰሙን ናይ ሽወደን ሬድዮታት ክዛረባሉ ዝቐነያ ጉዳይ እዩ ስለዚ እዚ ንብሎ ዘለና ኩሉ ኣብቲ ሊንክ ኣቲኹም ብቁፅሪ በብሓደ ክትርእይዎ ከም ትኽእሉን ትፋይል ከዓ ኣብኡ ክንገድፈልኩም ምዃናን እንዳሓበርና ኣገዳስነት ናይ ኩሉ ናይ ዝብዙ ንብሎ ኣቲኻ ኣብቲ ዌብሳይት ሓበሬታ ኣቲኻ ምንባብን ምርኣይን ከዓ ኣዝዩ ጽቡቕ እዩ ምስ ብዙሓት ሓደሽቲ ቃላት መዚ ንብሎ ዘለና ርእስቲ ተተሓሓዙን መምሃሪ ይኸውን ስለዚ ነዛ ንብላ ጥራሕ ሰሚዕኩም ዓፂኹም ክንድትኸዱ ኣቲኹም ከዓ ቁርብ ከተንብቡ ክትፍትኑ ከዓ ኣገዳሲ ምክንያቱ ነቲ ንሕና ጾሚቕና ናባኹም ነቕርቦ ዘለና ብሰፊሑ ክትርእይዎን ዝርዝር ናይቲ ጸብጻባት እውን ኣብኡ ክትርእይዎን ስለ ዝኾንኩም ነዚ ሳማር ንቦ ዘለና ጥራሕ ነዚ ጽማቕ ንህቦ ዘለና ጥራሕ ብኡ ከይተዓግቡ ዝያዳ ክትርእዩ ፈትኑ እብል ኣገዳሲ ሓበሬታ ንተኸታተልትና ከምቲ ብቐጻሊ ንብሎ ዝነበርና ኣብ ዝሓለፈ እዋናት ኣብ ስደት ብፍላይ ከዓ ኣብ ሕብረተሰብና ብብዝሒ ዘጋጥም ዘሎ ኣብ ጭንቀት ዝተመርኮሰ ዓቕሊ ጽበታዊ ስጉምትታትን ንዑ ንምፍታሕ ከዓ ክኢላዊ ዓቕሚ ሰባት ብዙሓት ኣሕዋት ናይ ስነ ኣእምሮ ዘጽንዑን ካልኦትን ጻዕርታት ከካይዱ ምጽንሖም ዝፍለጥ እዩ ሕጂ ከዓ ኣዝዩ ንዑ ዝጠቅም ኣገዳሲ ዝኾነ ሓበሬታ ካብ ቅዱሳት ኣሕዋትና ሓደ መርበብ ሓበሬታ ተዳልዩሎ ነዚ መርበብ ሓበሬታ ዝፈጠሩን ዘዳለውን ሓውና በረኸት እስጢፋኖስ ከምኡውን ሳብሪና ሳህለ ሙኒራ ጊዮርጊስ ፌቢ ኢዮብ ዝበሃሉ ኮይኖም እዚ መርበብ ሓበሬታ ከዓኒ ባና mentalhealth.com ዝብል ኮይኑ ኩሉ ሙሉእ ሓበሬታ ብኡ ዘሎ ንጭንቀትን ምስ ጭንቀት ዝተኣሳሰረ ነገራትን ናብ ሕብረተሰብና ብሰንኪ ተዘጋጥም ዝነበረ ሽግራት ነብሰ ቅትለት ካልእን ንቕሓት ፈጢርካ ነቲ ሕብረተሰብ ኩሉ ሓበሬታ ኣብ ሓደ ተጠርኒፉ ክበጽሓሉ ዝኽእል ክሪአሉ ዝኽእል ነገር ፈጢሮም ኣሎ ከምዚ ዓይነት ነገር ክግበር እሞ ማዕረኽ እንደይ ስራሕን ጻዕርን ዘልዮ እሞ ከዓ ነዚ ሓበሬታ ዝምጽእሞ ዘለዉ ተጠቀምቲ ክንከውን ኩሉ ነዚ ዝረኣየ ከዓ እቲ ሓበሬታ ናብ ካልእ ከባጽሖን እዚ ኣብኡ ቀሪቡ ዘሎ ሓበሬታታት ብዙሕ ብዛዕባ ዲፕሬሽን ዝምልከት ብዛዕባ ድሕሪ ሕርሳዊ ቃዝኖት ፒፒዲ ዝበሃል ብዛዕባ አንሳይቲ ጭንቀት ናይ መንፈስ ውዝወዛ ባይፖላር ዝበሃል ንጽለት ካልእ ዝተፈላለዩ ብዓብዩ ነቲ ኮንካዮ ዘለኻ ነገር እንታይ ከም ዝስየሙን ከይፈለጠ ናብዚ ኩሉ ጭንቀትን ምቅትታልን ዝበጽሕ ዘሎ ሰብ ካብዚ ኣትዩ ሓበሬታ ክወስድን እዚ ባና mentalhealth.com ዝብል መርበብ ሓበሬታ ናይ ነፍሲ ወከፍና ኣብ ጭንቀት ዘሎ ኮይኑ ዝስማዓና ሰብ መወከሲ ክኾኑ ንሰደሉን ኣገዳሲ ስለ ዝኾነን ነዚ ኣብ ታሕቲ ንጽሕፈልኩም ዘለና ዌብሳይት ባና mentalhealth.com ዝብል ኣብኡ ኣቲኹም ንኽትከታተልዎን ነቶም ኣዳልዮሞ ዘለዉ ከዓ ብሽም ነቲ ኩሉ ኣብ ጭንቀት ዘሎን ተጨኒቑ ኣብ ገዙ ተዓፂ ዝኸይድ ዘሎን እንታይ ዝኸውን ዘሎ ዘይፈልጥን ኣብዚ ኣትዩ ሓበሬታታት ክረክብን ብዛዕባኡ መረዳእቱ ክከብልን ግዜኹም ወፊኹም ነዚ ኩሉ ትገብርዎ ዘለኹም ነገር ዓብ ነገር ስለ ዝኾነ እግረ መንገደይ ንዖም ነቶም ኣዳለውቲ tellingtherealstory.org ዝብል ዌብሳይት ናይ UNHCR ኣቲኹም ኣብኡ ዘሎ ቴስቲሞኒስ ብኩሎም ናይ ሊብያ ብባሕሪ ብክንደይ ግፍዒ ስቃያት ሪኦም ዝመፁ ዝተገብረ ኢንተርቪዋት ስለ ዘሎ ካብኡ ኣብነታት እንዳውፃኹም ነቶም ሰባት ኣብኡ ዘለዉ ተረኺቡ እዚ ሓበሬታ እዚ ምስኡ ተኣሳሲሩ ዝኸደሉን ኩሎም በቲ ሽግሪ ተሓሊፎም ዝመፁ ከምብብዎን ክሪእዎ ዘለዎን ዓብዪ ሂወት ከድሕን ዝኽእል ትሕዝቶ ዘለዎ ሰሪሕኩም ስለ ዘለኹም ብሽም በቲ ዝስቃይ ዝሓልፉ ዘለዉ ኩሎምን ብኩሉ ናይዚ መርበብ ሓበሬታኹም ኣንቢቡ ዝጥቀምን ከንብብ ዝግብኦ ሰብን ኣዳሊኹሞ ዘለኹም ስራሕ ዓብ ስለ ዝኾነ እንዳመስገና ኩላትኩም ተኸታተልቲ ኣብ ዘለዎ ብዘየገድስ ንኩሉ ኣብ ጭንቀት ኣብ ረብሻ ኣሎ ንብሎ ሰብ ክንሰዶን እዚ ሓበሬታ እዚ እዚ መርበብ እዚ ዓብዩ ጽባሕ ንጎ ብሃገር ደረጃ መወከሲ ክኸውን ዝኽእል መርበብ ሓበሬታ ክንቅይሮ ናይ ኩላትና ሓላፍነት
እንዳበልኩ ነቲ ስራሕቲ ዝገበርኩም ኩላትኩም ብሓባር ዓብ ምስጋና ይግባእኩም ነቶም ተኸታተልትና ኸኣ እዚ ሓበሬታ እዚ ናብ ኩሉ ከነባፅሕን ነፍሲ ወከፍና ኸኣ እቲ ዘየለ ምሳና ኣቲኻ ናይ ምንባብ ልምዲ ከነማዕብል ግዴታ ዝኾነ ኩነታት ኣብ ቅድሜና ገጥመና ስለ ዘሎ ነዚ ኣቲና ከነንብብን በፃሕቲ ክንከውንን ከነኸፍትሞን ሞያ ዘለኩም ዓቕሚ ዘለኩም ከተበርክቱ ትኽእሉ ኸኣ ኮንታክት ክትገብርዎም ኣብቲ መርበብ ሓበሬታ ኣቲኹም እንዳተላበኹ እዚ ኣገዳሲ ሓበሬታ ናብ ኩሉ ክባፅሕ ሼር ክንገብሮ ይግባእ እንዳበልኩ ሓበሬታይ ኣብዚኣ የደው ይብል ኣብቲ ካልኣይ ርእስቲ ክንሓልፍ ከለና እቲ ኣብ ኢንሹራንስ ብፍላይ ኣብዚ ሃገር ከምዚ ንሪኦ ዘለና ዘይተፀበኻዮ ሕማማት ብዙሕ ዝመፅእ ዘይተፀበኻዮ ሕማማት ክመፅእ ከሎ ከዓ ዲያግኖስ ፎር ሼክሪንግ ዝበሃል እንድሕር ዳ ዘይተፀበኻዮ ኣቐዲምካ ዘይትሪኦ ሕማም መፂካ ንዕኡ ወፃኢታት ስለ ዝበዝሓካ ነቲ ወፃኢታት እቲ ሓገ ውሕስነት ተኣትወሉ ሽዑ መሰጋጠመ መንግስቲ ወይ ከዓ እቲ ትካል ዝኣትኻሉ ኸሙ ተመሊሱ ይኽሕሰካ እዚ ናይ ካንሰር ሕማም ንበሎ ወላ ካልኦት ሕማማት እውን ኣብኡ ተዘርዚሩላ ኣቲኹም ከተንብብዎ ኢኹምን ሊንክ እውን ኣብ ታሕቲ ክንገብረልኩም ኢና ተን ዓይነት ፎር ሼክሪንግ ጥራሕ ክገልፀልኩም እየ ተቐዳመይቲ ክገልፃ ዝደለኹ ዲያግኖስ ፎር ሼክሪንግ ዘይተፀበኻዮ ሕማም እንተጋጢሙካ ነቲ ዝመፀካ ወፃኢታት ካብ ዓቕምኻ ንላዕሊ ከይከውን ምእንቲ ንዕኡ ዝሽፍን ዝያዳ ኣቲኻሉ ትፀንሕ ትኸፍሎ ክፍሊት ብዙሕ ኣይኮነን ስጋዕ 100 ክሮነር ንወርሒ ከፊልካዮስ ሓደጋ ምስ ዘጋጥመካ ከምኡ ምስ ዘጋጥም ግን ብኸመይ ይጠቓልል ካልኦት ናይ ቆልዑት ፎር ሼክሪንግ ዝበሃል ኣሎ ኣብ ናይ ቆልዑት ፎር ሼክሪንግ እውን ገሊኡ እቱ እንታይ ዘለዎ እቲ ዲቴይልስ ብዝርዝር ይገልፅ ምስ ዘጋጥመካ ክሳብ ክንደይ ከም ዝህቡኻ ዝተዘርዘረ ኣሎ ስለዚ እዚ ናይ ዲያግኖስ ፎር ሼክሪንግ ዲያግኖስ 60 ፕሉስ ዝበሃል እውን ኣሎ ንጥሮታ ዝኣትዉ ዘለዉ ሰባት ወፃኢታት ክበዝሖም ስለ ዝኽእል ኣቐዲሞም ንሳቶም እውን ኢንሹራንስ ክኣትውሉ ዝኽእሉ ኩነታት ኣሎ ብዙሕ ሕቶን መልስን ኣሎ እቲ ሊንክ ክንሰደልኩም ኢና ኣብ ታሕቲ ኣብኡ ኣቲኹም ከዓ ክትሪእዎ ትፍትኑ ኣትሊስት ግን እዚ ሓበሬታ እዚ ከም ዘሎ ምፍላጥ እሞ ይገበር ምስ ተፈልፀ እምበር ገና ሕማማት ከይመፀካ ኣቐዲምካ ኢንሹራንስ ገለገሊ ንዘለካ ኢንሹራንስ ገለ ወሰኽ ጥራሕ ኢኻ ትውስኸሉ ዳሕራይ ብዙሕ ግዜ እንታይ እየ ዝርኢ ኣብዚ ዘጋጥም ጌጋ ማለት እዩ ሰባት ድብል ፎር ሼክሪንግ ይገብሩ እንታይ ማለት እዩ ኣብ ከይተረድኦምሲ ንሓንቲ ማኪናስ ኣብ ክልተ ከም ዝኣትውላ ገይርኩም ረኣይዎ ሕስን ካብ ክልቲኢኻ ትወስድ ኣይፍቀደካኒ ስለዚ ገለገለ ነገራት ኣብቲ ናይ ገዛኻ ኢንሹራንስ ዝኣትዉ ነገራት ኣለዉ ከም ደለዉ እውን ሰብ ኣይፈልጥን ሞባይል ጠፊእዎ ስቕብል ሞባይሉ ኣብኡ እቱን ኣይፈልጥን ስለዚ ዝኾነ ይኹን ትገብሮ ውዕል እንታይ የጠቓልልን ተገዲስካ ምርኣይ ከድሊ እዚኣ ዘይትገብር ተኾንካ ንሓንቲ ነገርካ ኣብ ክልተ ቦታ ክትከፍለላ ኢኻ ሓደ ትሪፍካ ብሓደ እሞኻ ሓደጋ ተጋጢሙ ካብ ክልቲኦም ኣይትወስድን ካብ ሓደ ጥራሕ ኢኻ ትወስድ ስለዚ ድብል ፎር ሼክሪንግ ብዙሕ ግዜ እዩ ዘጋጥም ኣብ ብዙሕ ግዜ ዘጋጥመኒ ዝሪኦ ንኣብነት ኣብቲ ኢንሹራንስ ምስ ኣተኻ ማእከላይ ንእሽተይ ዓብ ዝበሃል ኣላ ዓብ ኢልካ እንተኣቲኻ እሞ ማኪናኻ ደው ተኢላ መፂኦም ክወስድዋ መስሓቢት ናይ ማኪና እትው ዝብል ተኾይኑ ካልእ ከዓ በዚ ከዓ ብፍሉይ ከዓ ናይ መስሓቢኻ ኢንሹራንስ እቶ ዝብል ምስ መፀ ይኣቱ ሰብ ንምንታይ መኽልትዮ ናበይ ክስዕቡ ሓደ ናብቲ ስዕባን መቸም ታ ማኪና ሓንቲ እያ ስዒባ ተብፅሓ ስለዚ ንምንታይ ኻ ሞ ዳብል ፎር ሼክሪንግ ተኣቱ ኣብ ክልተ ትኸፍል ኣብ ክልተ እንዳፈለጥካ ይኮንካ እንትኸፍል ኣብቲ ዝኸፈልካዮ ውዕል ግን እቱዲ ኣይእቱን እንታይ የጠቓልል ፅባሕ ንጎ መሰጋጠመ ዝኣተወ መሲልን እንተይብልካ እንታይ ይዓብስ ስለዚ ከምዚ ከየጋጥም ዳብል ፎር ሼክሪንግ ክትጥንቀቑለኩም እታ ዲያግኖስ ፎር ሼክሪንግ እንታይ ክትፈልጡ ኣለኩም እንደገና ከዓ ምስኡ ለጊቡ ዝመፅእ ኣብቲ ናይ ፎር ሼክሪንግ ጉዳይ ክዛረበሉ ዝደለኹ ሓደጋ መሰጋጠመካ ነቲ ሓደጋ ነቲ ኢንሹራንስ ካምፓኒ ናትካ ክንድዚ ክንከፍሎ ኢና ግን ንስኻ ሄልፍ ሪስክ እንታይ ማለት ፕሪሚየም ዝበሃል ወይ ከዓ ነቲ ሓደጋ መሰጋጠመ ትኸፍሎ ክፋል ናይቲ ኢንሹራንስ ኣሎ ንኣብነት ማኪና ተጋጪ ቦዲ ተጨፍሊኦካ ከተቀይር እንተኾንካ 20,000 ተኮይኑ ዋጋ ወላ 10,000 እሶም ከፍልዎ ሄልፍ ሪስክ ናትካ ግን 3,000 ነዛ ኸልፍ ሪስክ እዚኣኻ ኢንሹራንስ ክትኣትወላ ትኽእል ኢኻ ንዓ ኣብነት ኣብዚ ክኸውን ለምፅየ ደለኹ ሓደ ትካል ማይ ሴፍቲ ዝበሃል እዩ ከምኡ ካልኦት እውን ክህሉ ይኽእሉ እዮም ኣብ ማይ ሴፍቲ ዘለዎም ዋጋታት ሕጂ እንድሕር ዳ እቲ ቤዝ ተቐዳማይ ኢልካ እንታይ የጠቓልል ኣብ ገሊፁ ኣሎ ገዛኻ ተተሰሪቑ ባርዕ ወይ ከዓ ናይ ማይ ወይ ኣብ ናይ ገዛኻ ቲሌግ እዚ 59 ንወርሒ ትኸፍል እዚ ኣቱ እቲ ዝዓበየ ዝበሃል 129 ኣለዎ ኣብኡ ኣብ መገሻኻ ድዩ
ديو أب كال ديو أبناي حق ديو أبناي جلا أب كل أتو موبيل تلفون كاتفيو هو مانسي إنشورانس هلوكا نزجن أب كال كأخي هلوكا تشيك مقبار يدلي مغنياتو أب جزاها نايماي حدقة عند حدا أتو كوينو بكال أبزي توسخو خوينا أتيل كالو جن زيد اللي كان تخوينو دو تبلو تعابز بحال نريو زلنا ولا جلابو جل زلوهم إنشورانس زاتولي بوزح مالتي إذا ميزان إنشورانس حتى النور حيخات خفلولو تقصانت مسجات أما كمعاس أنت يقاتم سلزي تفلت دربي عبد الله إذن أخل فريسك فور شكرين شعو عند حردا نتاخل فريسك حدقا قال قاتي مكا خندز خفل توهيلك أتليس بزا إنشورانس زياناتك بقى تخي تان ميزان إنشورانس حتى نكو بحدا معال تغير كشات ستين كونا عليه تاور حتي أقنت يقاتم كاي تفلت سلزي نت كمزولو نتي إنشورانس موجودة فوق سو تخفل على سون دخفل كهولها ممززولو لو مقطبا وغنتات حدا كان تقاتيمو نتخيل فريسكرات كشفونا تتباهيل كون 3000 زي تحسبه وصاي زي اجن عند حدا اخيل فريسك فور شيكرين اتي خاجن حدا كان مسقاطمك از خمانتي ملسلك 3000 سلازي بزيرو توصصها ولا حنتي تخفلنا الله مالتي سلازي اتو حسنتك ول كقاتم ديو اي قاتم دي اتفلتني انشورانس نمنتاي اوتو تفولت ويهم سمن كان لين ግን ካብዚ አትሊስት ጋዓብዚ ዘሎን ዓየ ገድሰኒዩ ናይ ጠበቃና ብነት አፍትሕ አብገለብ ገለ ዘጋጥም ነገር 80 ሚታዊ ናይ ጠበቃ ዋጋ በቲ ናይ ገዛኻ ኢንሹራንስ እትዋሎ ብገሊዩ أبزون أفتميلان زبلوون أتوالو أسون نقطريو ومنتي أبتحت خنقر فالكمينا نتمارات إتات أتيهم كتريو منتي سلازي أتي دابل إنشورانس زبحال نجر كنتن قولو أبكل تخين خفل خلف ريسك فوشيكرين كا نتي تخفلو حدقات دقاتي مكا تخفلو نعوون زترف مخانو أتقدام إيكاني عند حدا حمامة قاتي ممو دياغنس فوشيكرين أقدم كحمامات مساقات أمان زمتك وطايتات زق النسيو مالتي أذن تلنا نلوم عنتي أتيهم كتنبوبو كتريون نتب تحت نتحفوا لكم لينك كتريو تحبري تخاخم لو ناب كله خزر جحن لا تتصبنا أبقى تصالي ما درس قاعد نراقب نلوم عنتي أبزدو كبله سلام كنيات هارموني ميديا لتلدت مرعى ممرغتان كالوت أجدستي زخنو ناي فتوتخمن مغربتخمن مدلاوات ناينقع حقوسكمن انقع عبقعكمن ملأختتات نممحللاف زخلكم مدب جميرنا خمزلنا بزقات أمزي نخلوكم تختاتل هارموني ميديا نحبر نخلوكم فتوتخمن مغربتخمن انقع عبقعكم نمبال أبتدليل أوان هارموني ميديا عدل كفيتلكم سلازلو تتقملو